እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. السلام عليكم ورحمة الله وبركاته. ኣብቲ ዝሓለፈ ብዛዕባ ኣብቲ ናይ ሸርሕ ኡሱለ ሰላሳ ክንገልጽ እንከለና፣ ካብተን ኣንዋዕ ልዒባዳት ሓንቲ ፍርሒ ናይ ረቢ እያ ትብል። ንዕኡ ፍርሒ ረቢ እንታይ ምዃኑ ተንቲናን ገሊጽናን ነይርና ማለት እዩ። ሎሚ ድማ ንዕኡ መቐጸልታ ዝኸውን ክንርኢ ኢና ማለት እዩ። ማለት እቶም ኣብ ሽርክ ዝነበሩ ሰባት ፍርሒ ንዘይረቢ የሕድሩ ነይሮም። እዞም ዘምልኽዎምን ጣኦት ይኹኑ ከምኡ ኣይ ማዕቡዳት ዝነበሮም፣ እዚኣቶም ክጠቕሙ ይኽእሉ እዮም፣ ክጎድኡ ይኽእሉ እዮም። እዚኣቶም እንተ ደኣ ከምዚ ኢሎምኻ ወይ ድማ ንዓቶም እንተ ደኣ ንዕቀት ጌርካሎምሲ ክጎድኡኻ ይኽእሉ እዮም ዝብል ፍርሒ ነይርዎም ኣብቶም ማዕቡዳት ናታቶም፣ ኣብቶም ዘምልኽዎም ዝነበሩ ማለት እዮም። ወላሁ ስብሓነሁ ወተዓላ ድማ እዚ ፍርሒ እዚ ዓብዪ ዒባዳ ስለ ዝኾነ፣ ብጀካ ንዕኡ ተዘይኮይኑ ናብ ካሊእ ከነውዕል ከም ዘይብልና ድማ ኣብ ሸሪዓ ተኸልኪልና ማለት እዩ። ፍርሒ ትሕትና ዘለዎ፣ ዕብየት ዘለዎ፣ ትንጥልጠለሉ፣ ክጠቕመኒ እዩ፣ ክጎድኣኒ እዩ ትብል፣ ብጀካ ንረቢ ስብሓን ወተዓላ ተዘይኮይኑ ናብ ካሊእ ፍርሒ ከተውዕል የብልካን ማለት እዩ። እቶም ኣብ ሽርክ ዝነበሩ ነቶም ማዕቡዳት ናታቶም ይፈርሕዎም ከም ዝነበሩ ብኣያት ናይ ቁርኣን ብዛዕባ ናይ ሰይድና ኢብራሂም፣ ናይ ሰይድና ሁድ፣ ከምኡ ድማ ናይ ረሱል ሰለላሁ ዐለይሂ ወሰለም ዝብልዎም ዝነበሩ እቶም ሙሽሪኪን ርኢና ማለት እዩ። ብዛዕባ እዚ ዝምልከት እውን ቀታዳ ረዲየላሁ ዐንሁ ወኣርዳህ እንታይ ይብል? بعث رسول الله صلى الله عليه وسلم خالد بن الوليد إلى شعب بسقام ليكسر العزى. እወ፣ እቲ ፍርሒ ማዕረ ክንዲ ምንታይ ከም ዝነበረ ኣብቶም ንዘይረቢ ዝግዝኡ እዚ ኩነት እዚ ይገልጸልና ማለት እዩ። ነቢይና ሙሐመድ ዓለይሂ ሰላቱ ወሰላም መካ ኣብ ትሕቲ ቁጽሮም ምስ ወዓለ ብዙሓት ዝተፈላለዩ ኣስናም ነይሮም። ከምኡ ድማ ክሳብ ኣብ ጣኢፍ እውን ዝተፈላለዩ ኣስናም ነይሮም ማለት እዮም። እሞ እዞም ኣስናም እዚኣቶም ንኽንደይ ደቂ ሰባት፣ ንኽንደይ ህዝብታት ዘጥፍኡ ስለ ዝኾኑ፣ እዚኣቶም ክዓኑ ስለ ዘለዎም፣ ነቢይና ሙሐመድ ዓለይሂ ሰላቱ ወሰላም ሓደ ካብቶም ዝለኣኽዎም ነተን ኣስናም ንኽሰብር ኻልድ ብን ልወሊድ ነይሩ። ኻልድ ብን ልወሊድ ረዲየላሁ ዐንሁ ወኣርዳህ ንዑዛ ዝተባሃለ፣ ዑዛ እዚ ካብቶም ዓበይቲ ኣምላኽ ናትና ኢሎም ወይ ፈጣሪና እዩ ወይ ድማ ናብ ረቢ ስብሓን ወተዓላ ዘበጻጽሕ ኢሎም ዝግዝእዎ ዝነበሩ ዓብይ ክብረት ዝነበሮ ኣብ ሙሽሪኪን እዩ። ነዚ ኸድካ ስበሮ ኢኻ ኢሎሞ ነቢ ዓለይሂ ሰላቱ ወሰላም። ኻልድ ብን ልወሊድ ምስ ከደ ኣብቲ ጥቕኡ ምስ ቀረበ፣ قال سادنها፣ እቲ ንዓኣ ዝሕሉ ዝንከባኸብ ዝነበረ ኢልዎ፣ يا خالد أنا أحذركها ኢልዎም፣ ኣነ የጠንቅቐካ ኣለኹ፣ إن لها شدة لا يقوم إليها شيء። እዚ ዑዛ እዚ፣ እዚ ትሪኦ ዘለኻ ከምዚ እዩ፣ ከምዚ እዩ፣ ስለዚ ምስኡ ኣብ ጥቕኡ ዝቐርብ ነገር የለን፣ ተጠንቀቕ ከይትቐርቦ፣ ኣነ የጠንቅቐካ ኣለኹ ኢሉ ንኻልድ ብን ልወሊድ ኣፈራሪሕዎ። ኻልድ ብን ልወሊድ ሳሕብ ኢማን እንታይ ገይሩ ማለት እዩ? ፋሱ ሒዙ፣ فمشى إليها خالد بالفأس فهشم أنفها፣ በፍንጭኡ ጀሚሩ፣ ልክዕ ናይ ሰብ ቅርጺ ስለ ዝነበሮ በፍንጭኡ ጀሚሩ ሰይርዎ ማለት እዩ። ነቲ ዝነበረ ትረፍ ድማ ንኹሉ ሰባቢርዎ ማለት እዩ። وهذا مثال للخوف الشركي፣ ከምዚ ዓይነት እዚ እዩ ፍርሒ ነይርዎም ኣብ ሽርኪ ዘውድቕ ፍርሒ ማለት እዩ። እዚ ዓይነት እዚ ፍርሒ እዩ ኣብ ዘይረቢ እንተ ደኣ ኣለካ ኮይኑ ኣብ ሽርኪ ዘውድቐካ ማለት እዩ። ولذلك ሙጃሂድ እንታይ ይብል ኣብ ሱረት ዙመር ዘላ ኣያ፣ ويخوفونك بالذين من دونه ትብል፣ ማለት ንረቢ ገዲፎም ክንዲ ዝፈርሑ በቶም ዘይረቢ፣ በቶም ጣኦት፣ በቶም ዘምልኽዎም ስኒ የፈራርሑኻ ኣለዉ። ንረሱል ሰለላሁ ዐለይሂ ወሰለም ዘፈራርሕዎም ዝነበሩ ብዛዕባኡ ኣመልኪቱ እንታይ ይብል? يخوفونك بالأوثان التي يعبدون من دون الله عز وجل። ነቶም ኣውታን፣ ነቶም ኣስናም ናታቶም ዝግዝእዎም ዝነበሩ ብኡ ገይሮም የፈራርሑኻ ኣለዉ ኢሉ። ስለዚ ነቶም ኣስናም ናይ ብሓቂ ብስኦም ልቦም ተንጠልጢሉ ይፈርሕዎም ከም ዝነበሩ እዚ ይበርሃልና ማለት እዩ። እምበኣረይ ሓደ ሰብ ክፈርሕ እንተ ደኣ ኮይኑ ብጀካ ካብ ረቢ ስብሓን ወተዓላ ተዘይኮይኑ ካብ ካሊእ ክፈርሕ የብሉን ማለት እዩ። ومن عباد الأوثان والقبور اليوم من يخوف الناس من هؤلاء። ሕጂ እውን እዚ ፍርሒ እዚ ናብ ዘይረቢ ማለት እዩ። እዚኦም ጠቕሚኦም ጎዲኦም ዝብል ክሳብ እዚ ሕጂ ግዜ እውን ከምኡ እውን ቀጻሊ ዝኾነ ፍርሒ ኣሎ ማለት እዩ። ክጠቅምን ክጎድእን ዝኽእል ብጀካ ረቢ ስብሓን ወተዓላ ተዘይኮይኑ ካልእ የለን ማለት እዩ። እገለ ኣብ ከምዚ ዓዲ ዘሎ ተቐቢሩ ዘሎ ክትከይድ ከለኻ በቲ ቀብሩ ክትሓልፍ ከለኻ ትሕትና ጌርካ፣ ድምፅኻ ዓው ከየበልካ ኢኻ ትሓልፍ፣ ከምዚኦም እዚኣቶም ከም ዝገብሩ እዮም እናበለ ሰብ ዘፈራርሕ ብዙሕ ኣሎ ማለት እዩ። الذين يعبدونهم من دون الله بأن لهم قدرة وتصرفا، وإذا غضبوا على شخص أرسلوا له من يعذبه ويصيبه بأمراض እንዳበልካ ብዙሕ ፕሮፓጋንዳ ዝገብሩ ስጋብ ሎሚ እውን ኣሎ ማለት እዩ። ማለት እዚኣቶም እንተ ደኣ ቆጢዕካዮም፣ እዞም ተቐቢሮም ዘለዉ እንተ ደኣ ከምዚ ጌርካዮም ስኒ የሕምሙኻ እዮም፣ ከምዚ ገብሩኻ እዮም፣ ወይ እውን ይቐትሉኻ እዮም እናበሉ ንዘይረቢ ዘፈራርሑ ክሳብ እዚ ሕጂ ግዜና እውን ኣሎ ማለት እዩ። እዚ يذكر بعض العلماء عبارة خوف السر። እዚ እዩ خوف السر ኢሎም ዑለማ መፍለጢ ወይ መለለዪ ዝገበርዎ ማለት እዩ። ويقصدون به خوف التعبد። እቲ ናይ ብሓቂ خوف التعبد ፍርሒ ዘለዎ ናይ ዒባዳ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ኣይፍቀድን እዩ። እሞ ኣብ ዘይረቢ እንተ ደኣ ኣውዒልካዮ እዚ እዩ خوف السر ኢሎም ተምሲል ዝገብርዎ ዑለማእ ማለት እዩ። ከምኡ እዩ ልክዕ ኣብዚ ሕጂ ግዜና ዝርከብ ማለት እዩ። እዕትቃድ ኣሎ أن أولئك الأموات يطلعون على ما يعملون። ደቂ ሰባት ዝገብርዎ እዚኣቶም እዞም ምዉታት እዚኣቶም ይፈልጡ እዮም እብሉኻ፣ ተጠንቀቕኻ እብሉኻ። ሕጂ እንድሕር ደኣ ተጠንቀቕኻ እንተ ደኣ ኢሎምኻ፣ ቀዳማይ ነገር እዚ ሞይቱ ዘሎ ኩነታት ናይ ዓለም ይፈልጥ እዩ ማለት እዩ፣ ክቆጻጸር ይኽእል እዩ ማለት እዩ። ከምኡ እዩ እቲ እዕትቃድ ናቶም፣ ከምኡ እዩ እቲ እምነት ናቶም ማለት እዩ። ዕልመ ልቀይብ ወይ ድማ ድሞተ ሰብ ናይ ኩነታት ናይ ዓለም ዘፍልጦ የለን ወይ ድማ ተሰሩፍ ክገብር ዝኽእል የለን ማለት እዩ። ብኻሊእ ወገን ድማ እዚኣቶም ስኒ ክእለት ኣለዎም ክጎድኡን ክጠቕሙን ድብል ክልተ ዓይነት ማለት ጌጋ ይወድቁ ኣለዎ ማለት እዮም። እቲ ቀዳማይ ኩነታት ናይ ደቂ ሰባት ኩሉ ይፈልጡ እዮም ይብልዎም ኣለዉ ነዞም ሞይቶም ዘለዉ። ካልኣይ ድማ ጉድኣት ከውርዱ ይኽእሉ እዮም ይብሉ ኣለዉ። ጉድኣት ከውርድ ዝኽእል ብጀካ ረቢ ስብሓነሁ ወተዓላ ተዘይኮይኑ ካልእ የለን ማለት እዩ። ወሊዛሊክ እንተ ደኣ ገለ ገለ ትሰምዕ እገለ ማለት ንእገለ ቀብሪ ስኒ ብኡ ክሓልፍ ከሎ ዓውዓው እንዳበለ ሓሊፉ ሓደ እዋን ከምዚ ዝበለ ሕማም ወሪድዎ እናበሉ ብዙሖም ብዛዕባ እዚ ዝዛረቡ ማለት እዮም። ሓደ ካብቶም ዓበይቲ መሻይኽ እውን እንታይ ይብል ማለት እዩ፣ ሓደ እዋን ኣብ ግብፂ ከይዱ ሓደ ጣልበል ዕልም ማለት እዩ እናኸደ እንከሎ ኣብ መንገዲ ሓደ ዝልምን ረኺብዎ ሃበኒ ይብሎ፣ እታ ዘላቶ ይህቦ ማለት እዩ። ሕጂ ርኢ መሰበርያ ውሒዳቶ ምስ ወሓደቶ ኣነ ብሸኽ ኣልበደዊ ይሓተካ ኣለኹ ክትውስኸኒ ኣለካ ኢልዎ ማለት እዩ። ማለት ሸኽ ኣልበደዊ ድብልዎ እዚ ኩሉ ነገራት ገብር እዩ ገለ ኢሎም እንተ ደኣ ብኡ ሓደ እንተ ደኣ ሚሒሉ ዝኾነ ነገር እዮም ሕራይ ኢሎም እዮም ዝፍጽሙሉ ማለት እዮም። ብኡ ምስ መሓለሉ ውሒዱ ኣሎ ወስኸኒ ምስ በሎ በል ሃባ እታ ዝሃብኩኻ ኢልዎ እታ ዝሃቦ መሊሱ ወሲዱ ኪዳ ሂበካ ኢሉ ሰጒግዎ ማለት እዩ። ታክሲ ሒዞም ብሊሞዚን ይኸዱ ስለ ዝነበሩ እቲ በዓል ማለት ሒዝዎ ዝጓዓዝ ዝነበረ በዓል መኪና ብጣዕሚ ፈሪሑ ሰልም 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 እንዳበለ ነዊሕ መንገዲ ተጓዒዙ ማለት እዩ። ኣውሪድዎ እንታይ ኮይንካ ኢኻ ሰልም ሰልም ትብል ዘለኻ ተበሎ ብሸኽ ኣልበደዊ ዝኣክል ምሒሉልካ ስኒ ከይሃብካዮ ክትከይድ ከለኻ ኣይትፈርሕን ዲኻ ኢልዎ። እሞ እንታይ ገይሮምኒ ኢልዎ። እንታይ ዶ ገይሮምኒ እዮም እሞ ሕጂ ክእለት ተዘለዎም ደኣ እሞ ዘይጎድእኒ ኢልዎ። ካብኡ ዝኸፍአ እንታይ ኢሉ መሊስሉ ማለት እዩ። ናይ ብሓቂ እኮ ሸኽ ኣልበደዊ እኮ ሓሊም እዮም ኢልዎ። ሕጂ እዚ እንታይ የረዳእካ ማለት እዩ? ሕልሚ ዘሎ ወይ ድማ ተፃዋርነት ኣለዎም ከምዚኦም፣ ስለዚ ያኒ ክትፈርሕዎም ኣለኩም እናበልካ ንዘይረቢ ፍርሒ ንኸተሐድር ዝገብር ማለት ብዙሕ ሰብ ኣሎ ማለት እዩ። ስለዚ ኾፍ እቲ ናይ ብሓቂ ፍርሒ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ክትፈርሕ የብልካን ማለት እዩ። እምበኣሪ ኣብ ንረቢ ስብሓን ወተዓላ ፍርሓት ዘለዎም ሰባት ድማ ብዙሕ ክፍልታት ኣለዎም ማለት እዩ። ኣቅሳም ናስ ፊል ኾፍ እንተ ደኣ ርኢና ሰብ ንረቢ ፍርሒ ዘለዎ ንረቢ ስብሓን ወተዓላ ዝፈርሑ ኣለዉ። ላኪን እዞም ፈራሓት ናይ ረቢ ደረጃታት ኣለዎም ማለት እዮም። እቶም ቀዳማይ ደረጃ ፈራሓት ናይ ረቢ ዝበሃሉ هم السابقون المقربون። እዚኣቶም السابقون مقربون ይበሃሉ ማለት እዩ። وهم الذين حملهم الخوف من الله تعالى على المسارعة في الخيرات والتقرب إلى الله። ናብ ረቢ ስብሓነሁ ወተዓላ ኩሉ ዘቀራርብ ዝኾነ ዝፍጽሙ ዝኾኑ፣ ኩሉ ንረቢ ስብሓነሁ ወተዓላ ዘቆጥዕ ዝኾነ ሙሓረማት ይኹን ሽቡሃት ይኹን ዘደናግር ነገር ድማ ካብኡ ዝርሕቁ እዮም እዚኣቶም ማለት እዮም። ማለት እቲ ፈርዲ ረቢ ስብሓነሁ ወተዓላ ዝኣዘዞ ንኹሉ ብግቡእ ፈጺሞም፣ ከምኡ ድማ ነዋፍል ፈጺሞም፣ ሙስተሓባት ዝፍጽሙ፣ ከምኡ ድማ ካብቲ ሙሓረማት ተኸልኪሎም፣ በል ካብቲ ሽቡሃት ዘለዎ ዝኽልከሉ፣ እዚኣቶም ዝለዓለ ደረጃ ፍርሒ ናይ ረቢ ዘለዎም እዮም ማለት እዮም። ولذلك ብዛዕባኦም ረቢ ስብሓነሁ ወተዓላ ክንእዶም እንከሎ፣ والذين يؤتون ما آتوا وقلوبهم وجلة أنهم إلى ربهم راجعون ኢሉ። ብዛዕባኦም ማለት እዩ። እዚኣቶም እቲ ዝፍጸም ፈጺሞም፣ እቲ ረቢ ዝኣዘዞ ፈጺሞም፣ እቲ ረቢ ዝኸልከሎ ተኸልኪሎም ከብቅዑ፣ መሊሶም ድማ ፍርሒ የሕድሩ። እንታይ ክንከውን ኢና ጽባሕ ንግሆ እናበሉ። እዚኣቶም መግለጺ ናታቶም ከመይ እዩ እንተ ደኣ ኢልካ፣ أولئك يسارعون في الخيرات وهم لها سابقون። ናብ ኸይራት ዝቀዳደሙ ዝኾኑ ፍርሒ ረቢ ዘለዎም እዮም ማለት እዮም። እምበኣር እቶም ፍርሒ ረቢ ዘለዎም ኸይራት እንዳሰርሑ ከለዉ፣ ዝኣዘዞም ረቢ ስብሓነሁ ወተዓላ ፈጺሞም፣ ዝኸልከሎም ተኸልኪሎም ከለዉ፣ መሊሶም ፍርሒ የሕድሩ። እዚኣቶም እዮም እቶም ብሉጻት ሳቢቁን ዝበሃሉ ማለት እዮም። ደረጀት ثانية፣ ብኻልኣይ ደረጃ ዝርከቡ ድማ ሙቅተሲዱን ይበሃሉ ማለት እዮም። ካብኣቶም ትሕት ዝበሉ እዮም፣ ማእከላይ ደረጃ እዮም። وهم الذين حملهم الخوف من الله تعالى على اجتناب المحرمات። እወ ፍርሒ ረቢ ኣለዎም። ፍርሒ ረቢ እንተኾነ ግን ከምቶም ቀዳሞት ዘይኮኑ፣ እወ ካብቲ ሓራም ዝኾነ ይኽልከሉ እዮም። وفعل الواجبات وفعلوا الواجبات፣ ከምኡ ድማ እቲ ዋጅባት ዝኾነ ድማ እቲ ፈርድ ዝኾነ ድማ ይፍጽሙ እዮም ማለት እዮም። እንተኾነ ግን ኣብ ነዋፍል ይኹን ከምኡ ድማ ኣብ ሽቡሃት ይኹን ጥንቁቓት ዘይኮኑ ማለት እዮም። እዚኦም ካልኣይ ደረጃ ዝስርዑ ማለት እዮም። ብሳልሳይ ደረጃ ዝስርዑ ሙፈሪጡን፣ ካብ መንገዲ ውጹኣት ዝኾኑ፣ ኣብ ጌጋ ዝጓዓዙ ማለት እዮም። الظالمون لأنفسهم من المسلمين፣ ኣስላም ኮይኖም ከብቅዑ ግን ነፍሶም ድዕምጹ ማለት እዮም፣ ዘንብታት ዘብዝሑ። وهؤلاء معهم أصل الخوف፣ እወ የውመል ቅያማ ከም ዘሎ፣ ፍርሒ ከም ዘሎ እናፈለጡ እንከለዉ፣ ላኪን ኣብ ሽርክ እኳ፣ ኣብ ሽርኩል ኣክበር እኮ እንተደይወደቁ፣ ላኪን يرتكبون المحرمات፣ ሓራም ዝኾነ ነገራት ይፍጽሙ። እወ እቲ ዋጅብ ዝኾነ ፈርዶም ይፈጽሙ እዮም፣ ፈርዶም ይኸቱ እዮም። እንተኾነ ግን والعياذ بالله ዝኾነ ይኹን ዘንብታትን ገለን ወራዕ ዘይብሎም እዮም እዚኣቶም ማለት እዮም። እዚኣቶም እወ ኣብ ክሊ ናይ እስልምና እኮ እንተሃለዉ፣ እዚኣቶም ግን ካብ መንገዲ ወፂኦም ዘለዉ እዮም፣ ናብ መንገዲ ረቢ ስብሓነሁ ወተዓላ ክምለሱ ዘለዎም እዮም። ብራብዓይ ደረጃ፣ الدرجة الرابعة الغلاة المفرطون وهم الذين حملهم الخوف الشديد على نوع من اليأس። እዚኣቶም ድማ ፍርሒ ናታቶም ካብ መጠን ንላዕሊ ሓሊፉ፣ ራሕማ ናይ ረቢ ካብቲ ቁኑጥ ዝገበሩ፣ ራሕማ ናይ ረቢስ ኣሎ ኢሎም፣ ራሕማ ናይ ረቢ ክረኽበና እዩ ዘይብሉ፣ ጥራሕ ብፍርሒ ጥራሕ ምስ ንረቢ ስብሓነሁ ወተዓላ ዒባዳ ምስ ገበሩ ኣብ ተስፋ ምቑራጽ በጺሖም ማለት እዮም። ولذلك ተስፋ ዝቆርጽ ድማ ኩላ ግዜ ምልክት ናይ መን እዩ? ምልክት ናይ ዘየስላማይ እዩ። ولذلك ربنا عز وجل ኣብ ቁርኣን እንታይ ኢሉ? إنه لا ييأس من روح الله إلا القوم الكافرون። ከሓድቲ ዝኾኑ ጥራሕ እዮም ካብ ረቢ ስብሓነሁ ወተዓላ ራሕማ ተስፋ ዝቆርጹ እምበሪ፣ ኣስላማይ ካብ ረቢ ስብሓነሁ ወተዓላ ራሕማ ተስፋ ኣይቆርጽን እዩ ማለት እዩ። ስለዚ እዚ ዓይነት እዚ ደረጃ እንተ ደኣ በጺሑ፣ ኸውፍ መዝሙም ይበሃል ማለት እዩ። ምስጉን ደይኮነ ዝበሃል፣ እዚ ጽሉእ ዝኾነ ፍርሒ እዩ ማለት እዩ። እወ ኣስላማይ ክጓዓዝ እንከሎ ብኽልተ ግልግለ እዩ ዝጓዓዝ ማለት እዩ። ኣብ መንጎ ፍርሕን ኣብ መንጎ ተስፋን እዩ ዝጓዓዝ ማለት እዩ። ስለዚ እዚኣቶም ወገን ናይ ፍርሒ ጥራሕ ስለ ዘዛዘውዎ እንታይ ኮይኖም ኣብ ተስፋ ምቑራጽ በጺሖም ካብ መንገዲ እውን ወፂኦም ማለት እዮም። ብሓምሻይ ደረጃ ድማ الدرجة الخامسة المشركون وهم الذين صرفوا هذه العبادة العظيمة لغير الله جل وعلا። ካብ መንገዲ ናይ ረቢ ደውፅኦም፣ ከምኡ ድማ እዚ ፍርሒ እዚ ንረቢ ስብሓን ወተዓላ ጥራሕ ክኸውን ኣለዎ ንብሎ ዘለና፣ ክትንጠል ደለካ ልብኻ ናብኡ ጥራሕ ክንዲ ዝኸውን፣ ናብ ዘይ ረቢ ፍርሒ ዘውዓልዎ ድማ ኣለዉ። እዚኣቶም خارجون عن دين الإسلام والعياذ بالله፣ ካብ እስልምና ኣውፅዎም ማለት እዩ። ምኽንያቱ ክትፈርሖ ዘለካ፣ ትሕትና ትገብረሉ፣ ናይ ብሓቂ እዚስ ያዕኒ ክጎድኣኒ እዩ ወይ ድማ ንክጠቕመኒ እዩ ትብሎ፣ ብጀካ ረቢ ስብሓን ወተዓላ ተዘይኮኑ ናብ ካሊእ ፍርሒ ከተሕድር ኣይነበረካን። እንተኾነ ግን እዚኣቶም ክገብሩ ይኽእሉ እዮም፣ እዚኣቶም ክእለት ኣለዎም፣ እዚኣቶም ርዝቂ ክህቡ ይኽእሉ እዮም፣ እዚኣቶም ሸፋዓ ክኾኑ ይኽእሉ እዮም እናበሉ ንዘይረቢ ፍርሒ ዘሕደሩ፣ እቲ ፍርሒ ናይ ረቢ ዒባዳ ናብ ዘይረቢ ዘውዓልዎ፣ እዚኣቶም ድማ ካብ እስልምና ወፂኦም ማለት እዮም። فهذه درجات الناس في خوف التعبد، وهم في كل درجات تتفاوت منازلهم። በኣረይ እዚ ዓይነት ደረጃት ናይ ኾፍ እዩ ዘሎ። ኣብቲ ማሕሙድ ዝኾነ፣ ኣብቲ ፍቱው ዝኾነ ፍርሒ ኣብኡ እዩ ሰብ ንኽበጽሕ ክጽዕር ዘለዎ ማለት እዩ። እቲ ኾፍ ጠቢዒ ዝበልናዮ ኣብቲ ቀዳማይ ክፍሊ ትሕዝቶ ማለት እዩ። ኖርማል ዝኾነ ወይ ድማ ተፈጥራዊ ዝኾነ ፍርሒ ኣሎ። وهو ما خلا من معاني التعبد፣ ናይ ተዓቡድ ዘይብሉ ፍርሒ ኖርማል ኣብ ዝኾነ ይኹን ተፈጥራዊ ዝኾነ ንደቂ ሰባት ዘጋጥሞም ኣሎ። እዚ ኣብ ሽርኪ የውደቐካ እዩ ክንብሎ ኣይንኽእልና ማለት እዩ። مثاله خوف العبد من السباع والهوام والظلمة والطغاة። መሰለን ሓደ ሰብ ካብ እንስሳ፣ ካብ ኣራዊት ይፈርሕ፣ ኣብ ጸልማም ክኣቱ ከሎ ይፈርሕ፣ ወይ ድማ ካብ ዓማጺ ዝኾነ መራሒ ይፈርሕ። እዚ ዓይነት እዚ قد يعذر بسببه ማለት ዝርከብ ነገር ስለ ዝኾነ እሞ ጭቡጥ ነገር ስለ ዝኾነ፣ እዚ ዓይነት እዚ ብምውዳቑ ኣብ ሽርክ የውደቐካ እዩ ክንብሎ ኣይንኽእልና ማለት እዩ። በል ፍርሒ ተፈጥራዊ ናይ ደቂ ሰባት እዩ። بل أحيانا فقد يسقط عن الرجل وجوب الصلاة الجماعة للخوف። ሰላት ልጀማዓ ንኸይሰግድ እውን ፍርሒ እንተ ደኣ ኣሎ ኮይኑ እውን ሰላት ልፈርድ ኮይንካ ንኽሰግድ እውን ዝፍቀደሉ እዋን ኣሎ ማለት እዩ። بل وقد يجوز له جمع ما يجمع الصلوات بسبب الخوف። ኣብ ግዜ ፍርሒ ክኸውን ከሎ፣ ኣብ ግዜ ኩናት ክኸውን እንከሎ፣ ክትራኸብ እንከለኻ ምስ ጸላእቲ እውን ከጥቅዑና ይኽእሉ እዮም ኣብ ትብለሉ እዋን እውን ብሓንሳብ ሰላት፣ ተን ሰላት ክእከባ ዝኽእላ እውን ብሓንሳብ ጌርካ ጀምዕ ጌርካ እውን ክሰግድ ትኽእል። እዚ ሰላት ልኾፍ ይበሃል ማለት እዩ። ኢዘን እዚ እንታይ የረዳእና ማለት እዩ? ተፈጥራዊ ዝኾነ ፍርሒ ናይ ደቂ ሰባት ኣሎ። እንተኾነ ግን እዚ ፍርሒ እዚ ናይ ብሓቂ ፈሪሕካ ኣብ ማዕስያ ዘውድቐካ እንተ ደኣ ኮይኑ፣ ከምኡ ድማ ንዋጅብ ንኽትፍጽም ዝኽልክለካ እንተ ደኣ ኮይኑ፣ እዚ ሙሓረም እዩ ማለት እዩ። ላ ክትፈርሕ እንተ ደኣ ኮይንካ ንረቢ ኢኻ ትፈርሕ። እወ ተፈጥራዊ ዝኾነ ኖርማል ዝኾነ ፍርሒ ኣሎ። እዚ ግን ካብ መጠኑ እንተ ደኣ ሓሊፉ ንሓራም ንኽትሰርሕ ወይ ድማ ንዋጅብ ንኽትገብር ዝኽልክለካ እንተ ደኣ ኮይኑ፣ እዚ ፍዕል ሙሓረም እዩ ማለት እዩ፣ ክልኩል እዩ ማለት እዩ። ولذلك ረቢ ስብሓን ወተዓላ ብዛዕባ ኾፍ ማለት ሓደ እስላማይ ፍርሒ ዝያዳ ከሕድሮ ዘሎ ካብ ጸላእቱ ንላዕሊ ናይ ረቢ ስብሓን ወተዓላ ፍርሒ እዩ ከሕድር ዘለዎ። ولذلك ربنا عز وجل ኣብ ሱረት ልዕምራን እንታይ ኢሉ? إنما ذلكم الشيطان يخوف أولياءه فلا تخافوهم وخافون إن كنتم مؤمنين። ማለት ሸይጣን ኩላ ግዜ يخوف أولياءه أي يعظمهم في نفوسكم حتى تخافوهم። ነቶም ጸላእቲ ከም ዓቢ ገይሩ ከምዚ ክገብሩ ክእሉ እዮም ኢሉ ኣብ ልብኹም ክመልኣኩም ይኽእል እሞ፣ ነዚ ዓይነት እዚ ፍርሒ ካብ ነፍስኹም ኣውጽዎ ኢኹም። ፍርሒ ብጀካ ካብ ረቢ ስብሓን ወተዓላ ተዘይኮይኑ ካብ ካሊእ ክትፈርሕ የብልካን። ብፍላይ ኣብ ፍዕል ልማሕዙራት ወይ ካብ ኢማን ደውፅእ ወይ ድማ ንዋጅባት ንኸይትሰርሕ ዝኽልክለካ እንተ ደኣ ኮይኑ፣ እዚ ዓይነት እዚ ፍርሒ እዚ ሙሓረም እዩ ማለት እዩ። ولذلك ፍርዖን ነቶም ዝኣመኑ መሰፈራርሖም፣ قال آمنتم له قبل أن آذن لكم፣ ኣነ ከየፍቀድኩልኩም ስኒ ኣብ ኢማን ኣቲኹም ኢሉ ከፈራርሖም ምስ ጀመረ እንታይ ኢሎም መሊሶምሉ? قالوا لن نؤثرك على ما جاءنا من البينات والذي فطرنا። እቲ ረቢ ዝኣዘዘና ንዑ ንኽንገድፍ ዲኻ ትእዝዘና ዘለኻ? ንሕና ኣይንገድፍን ኢና፣ ንሕና ኣብ ኢማን ኣቲና ኢና ኢሎሞ። فاقض ما أنت قاض፣ እንተ ደኣ ትፍጽም ኮይንካ ክፍጽም እየ፣ ከምዚ ክገብር እየ ኢልካ እንተ ደኣ ትዛረብ ኣለኻ ኮይንካ፣ እቲ ክትፍጽሞ ዝደለኻ ፈጽም ኢሎሞ። إنما تقضي هذه الحياة الدنيا፣ እንታይ ኢኻ እስከ ክትፍጽም ተገበርካ ኸ ኢሎሞ። ነዚኣ ኣዱንያ እዚኣ ዲኻ ክቐትለኩም እየ ዲኻ ትብል ዘለኻ? ንሕና ግን ናይ ኣኼራ ነማዕዱ ሰባት ኢና ኢሎሞ ማለት እዮም። ስለዚ እቲ ፍርሒ እውን ናብ ሓራም ዘውድቕ፣ ከምኡ ድማ ነቲ ዋጅባት ንኽትፍጽም ዝኽልክለካ እንተ ደኣ ኮይኑ፣ እዚ እውን ፍርሒ ኣይፍቀድን እዩ ማለት እዩ። እቲ ዝዓበየ ፍርሒ ልብኻ ተንጠልጥለሉ፣ ተዘሉል ዘለዎ፣ ፍርሒ ዘለዎ፣ ትሕትና ዘለዎ ፍርሒ ግን ምስ ረቢ ስብሓንሁ ወተዓላ ጥራሕ እዩ ክኸውን ዘለዎ ማለት እዩ። وأسأل الله تعالى التوفيق والسداد، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።